ሰላም ተኸታተልተይ ከመይ ኣለኹም? ኣነ እግዚአብሔር ዝተመስገነ ይኹን ዳህና እየ። ኣብ ናይ ሎማዓንቲ መደበይ ምቁር ጾታዊ ርክብ ኣገባብራ ሜላታት ሒዘልኩም መፅእ ኣለኹ። መደብና ላይክ ብምግባር ጀምርዎ። ነዚ ቻነል ሓድሽ ዝኾንኩም ሰባት ላይክ፣ ሼር፣ ሰብስክራይብ ብምግባር ናይ ቻነልና ስድራ ንኽትኮኑ ብኽብሪ ይሓትት። ናብ ናይ ሎማዓንቲ ቪድዮ ይከኣቱ ከለኹ ጾታዊ ርክብ ናይ ባዕሉ ዝኾነ ቅድመ ኩነት ኣለዎ። እቲ ቀዳማይ እንታይ እዩ ዝብል ነገር ክንርኢ ተለና ጾታዊ ርክብ ዘተባብዕ ኢንቫይሮንመንት ምውዓል እዩ ወይ ከዓ ጾታዊ ርክብ ዘተባብዕ ኮንዲሽን ምፍጣር እዩ። እዚ ማለት ዋላ እኳ ቀትሪ ጾታዊ ርክብ ኣይትግበሩ ካብ ገዛ ንደገ ወይ ከዓ ካብ ገዛ ንስራሕ ክትወፁ ተለኹም ወይ ከዓ ንጾታዊ ርክብ ዘተባብዕ ኢንቫይሮንመንት ወይ ከዓ ንጾታዊ ርክብ ዘተባብዕ ኮንዲሽን ፈጢርኩም ካብ ገዛ ክትወፁ ኣለኩም። እዚ ኣብ በዓል ገዛኺ ዶፓሚኒ ዝበሃል ሆርሞን ንምምንጫው ዝሕግዝን ናይ ታሕጓስ ስምዒት ክስምዖ ዝሕግዝን እዩ። ስለዝኾነ ንግሆ ተላዒልዎ ዝነበረ ስምዒታቱ ምሽት ናብ ገዛ ክምለስ እንከሎ ነዚ ስምዒት እናዘከረን እናደለይን ክምለስ እዩ ማለት እዩ። ንግሆ ክወፅእ እንከሎ ዝፈጠርክሉ ናይ ታሕጓስ ስምዒት ብምሕሳብ ምሽት ንዓኺ ወይ ከዓ ንዓኣ ንምሕጓስ ክትገብርዎ ዘለኩም ነገራት ክንርኢ እንተለና እቲ ቀዳማይ ኮይኑ ንረኽቦ ጽሬትኩም ምሕላው፣ ሻወር ምግባር፣ ከምኡውን ቀትሪ ዝወዓለ ክዳንኩም ምቅያር፣ ስንኹም ምፅራይ፣ እንተተኻኢሉ ርቕቕ ዝበለ ቢጃማ ወይ ከዓ ርቕቕ ዝበለ ናይ ለይቲ ክዳን ክትገብሩ ኣለኩም። ብውሽጡ ድማ ምንም ዓይነት ፓንቲ ዘይምግባር ነቲ ጾታዊ ርክብኩም ኣድላይ ክኾን ይኹ ማለት እዩ። ኣብ ውሽጢ ምንም ዓይነት ፓንቲ ዘይምግባር ናይ ባዕሉ ዝኾነ ኣስተዋፅኦ ኣለዎ። እዚ እንታይ እዩ ዝብል ነገር ክንርኢ ተለና እታ ጓል ኣንስተይቲ ወይ ከዓ እታ በዓልቲ ቤትካ ብልዕትኻ ብምርኣይ ትረኽቦ ናይ ባዕላ ዝኾነ ዓግበታት ስለ ዘለዋ ጓል ኣንስተይቲ እውን ናብ ጾታዊ ርክብ ክትኣቱ እንከላ ካብቲ ወዲ ወይ ከዓ ካብ በዓል ገዛኺ ብዝለዓለ መጠን ፅሬትኪ ክትሕልውን ሓንጎልኪ ንጾታዊ ርክብ ጥራሕ ድሉ ክትገብርዮን ኣለኪ ሪላክስ ኮይንኪ ንበዓል ገዛኺ እኽልቲ ከም ዝኾንኪ ኮንፊደንስ ተሰሚዑኪ ናብ ጾታዊ ርክብ ክትኣቱ ክትክእል ኣለኪ። ቀፂሉ ንሪኦ ድማ ናይቲ መደቀሲ ክፍልኹም ኮንዲሽን ከመይ ክኾን ኣለዎ ዝብል ነገር እዩ። ልስልስ ብዝበለ ድምፂ ደርፊ ምኽፋት ናይ ጾታዊ ርክብኩም ጽቡቕ ንኽኸውን ወይ ከዓ ዓጋባይ ንኽኸውን ናይ ባዕሉ ዝኾነ ኣስተዋፅኦ ኣለዎ። ሽምዓ ብክልተ ፀግዒ ዓራትኩም ምግባር ናይ ባዕሉ ዝኾነ ጥቕሚ ኣለዎ። ናይ ሽምዓ ጥቕሚ እንታይ እዩ ዝብል ነገር ክንርኢ ተለና ሓደ ግዜ ደቂ ኣንስትዮን ደቂ ተባዕትዮን ብሰውነትኩም ወይ ከዓ ብናይ ሰውነትኩም ቅርፂ ዓርሰ እምነት ዘይክስምዐኩም ይኽእል እዩ። ኣብዚ ግዜ እዚ ዝፍጠር ቴንሽን ኣሎ። እዚ ቴንሽን እዚ ሽምዓ ኣብሪኹም ጾታዊ ርክብ ብትገብሩሉ ግዜ ናይዚ ቴንሽን ናይ ምቕናስ ናይ ባዕሉ ዝኾነ ኣስተዋፅኦ እኒአዎ ማለት እዩ። እተን በሪህን ዘለዋ ሽምዓ ዘሪኦ ዝተወሰነ ፓርት ናይ ኣካልና ስለ ዝኾነ ናጽነት ዝተመልኦ ወይ ከዓ ኣዕጋባይ ዝኾነ ጾታዊ ርክብ ንኽትገብሩ ይሕግዘኩም እዩ። እዚ ኢልና ቅድሚ ናብ ርክብ ምእታውኩም ክትፈልጥዎ ዝግብአኩም ነገራት ኣለዉ። እዚኣቶም እንታይ እዮም? ጾታዊ ርክብ ብሰለስተ መቂልና ክንሪኦ ንኽእል ኢና። እዚኣቶም ድማ ቅድሚ ርክብ፣ ኣብ እዋን ርክብና ድሕሪ ርክብ ኢልና ብሰለስተ መቂልና ክንሪኦም ንኽእል ኢና። ቅድሚ ርክብ ንብሎም ፎር ፕሌይ ይበሃሉ። እዚኦም ድማ ናይ ርክብ ኮንዲሽን ካብ ምፍጣር ስካብ ናይቲ ወዲ ተባዕታይ ብልዕቲ ናብታ ጓል ኣንስተይቲ ብልዕቲ ዝኣትወሉ ዘሎ ግዜ ዘን ግዜ ብምልአን ፎር ፕሌይ ወይ ከዓ ቅድሚ ርክብ ኢልና ንፅውዕነን ማለት እዩ። ስለዝኾነ ነቲ ኮንዲሽን ቅድም ኣቢልና ብዝገለጽናዮ መንገዲ ኣመቻችናዮ ወይ ከዓ ኣዘጋጅናዮ ስለ ፀንሕና ናብ ዓራት ክትከዱ ከለኹም ካኢሉ እቲ ወዲ ኣብ ዓራት ግድም ኢሉ እንተዝፀንሕ ዝበለፀ ይኸውን። እታ ጓል ኣንስተይቲ ከተሪኦም ዝግብኣ ኣክሽን ኣለዉ። ናይቲ ወዲ ስምዒት ወይ ከዓ ናይ በዓል ገዛኺ ስምዒት መጠን ንምልዓል ዝሕግዙ እዮም። ንኣብነት ትገብርዮ ቢጃማ ክኾን ይኽእል እዩ። እትገብርዮ ቢጃማ ጡመት ሕዝን ፓንትን ዘይብሉ እንተዝኾን ርቕቕ ዝበለ ዓይነት ቢጃማ ንስምዒት ንምልዓል ኣገዳስቲ እዮም ወይ ከዓ ብጣዕሚ ወሰንቲ እዮም ማለት እዩ። ጽቡቓት ቃላት ብምጥቃም እውን ናይ በዓል ገዛኺ ናይ ጾታዊ ርክብ ድሌት ክተልዕሊ ትኽእል ኢኺ ማለት እዩ። እዚ ጥቕሙ እንታይ እዩ? ናይ ጾታዊ ርክብ ድልውነት ንኽህልወኩምን ኣዕጋባይ ዝኾነ ጾታዊ ርክብ ንኽትፍጽሙን ዝሕግዙ እዮም። ቀፂሉ ክትገብርኦ ዘለክን ድማ ቀስ እንዳበልኪ ናብቲ ወዲ ምቕራብ እዩ። ቅድም ኢለ ከም ዝገለጽክዎ እቲ ወዲ ግድም ኢሉ እንተዝጸንሕ ዝበለጸ ዝተመረጸ ይኸውን ኢልና ነርና። ስለዝኾነ ግድም ኢሉ ስለ ዘሎ እውን ኣብ ልዕሊ
بعل جزاخي كوف كتب اللي تخليه خمالتي هتودي غير وزلو قديمه كم زحبر كلكم رقق زبله بانت زي بلو اكادرنا سلازخونه نايتي ودي بلعتي فيل كتغبريو سلاتخلي ركبا ودليتكم كوسخ يخليو نايتي ودي بلعتي ريكت سكابز غبر كتسععمو لكم دقانستيو نابناي صوتاو ركب سمعيت نخاتوا نوح زبله غزي سلاسوسدلن نزن محصار اتودي ديرتي توكس ويكا صوتاو ركب قالات بمزرابن كلتا ايدو اب اغرا كبابي بمغبارن نسونتا ماساج بمغبار ناب سمعيت كاتوا يخاليو ناب تخلاي فيز قدم متاوكم اتا غالن سيتي كتنكا تدليو بوتاتات لو ازيام دما اب ازنا كبابي زلو ناي صاغورا خفلي كتنكا تدليا حنت غالن سيتي لسلس بزبله عنخا كتنكا علوا كمون ورد نابلكم افت ناي طواጫፍ بفلاي بناي صغاماي طواጫፍ بصابعتكم እንዳነንኻኻኹም ኣብ ገጻ ዝርአ ስምዒት ከተንብቡ ትኽእል ኢኹም ሓደ ግዜ ደቂ ኣንስትዮ ኣብ ብልዕተን ከባቢ ክንከኣ ደስ ይብለን እዩ ኮይኑ ግን ሓደ ደቂ ኣንስትዮ ድማ ኣብቲ ብልዕተን ከባቢ ክንከኣ ዘይደልያ ደቂ ኣንስትዮ ኣለዋ ኮይኑ ግን ኣብ ሓዳር ትርከባ ደቂ ኣንስትዮ ንበዓል ገዛኺ ኣብ ብልዕቲ ከባቢ እንተንኪእኽዮ ነፀ ናይ ምትእምማንን ፍቕሪ ናይ ምውሳኽ ዓቕሚ ስለ ዘለዎ ኣብ ሓዳር ትርከባ ደቂ ኣንስትዮ ኣብ ብልዕቲ ከባቢ በዓል ገዛኺ ንኽነኽአኪ ፍቓድ ክትህብዮ ኣለኪ ቀፂሉ ንረኽቦ ፌዝ ከዓ ኣብ እዋን ርክብ ዘሎ ፌዝ እንትኸውን ቅድሚ ናብ ርክብ ምእታውኩም ደቂ ተባዕትዮ ክተረጋግፅዎ ዝግባእ ነገር ኣሎ እንታይ እዩ ዝነገር እዚ ዝብል ነገር ክርኢ ተለና ጓልንስተይቲ ብልዕቲ ምትርካሱ እዩ እታ ጓልንስተይቲ ብልዕቲ ምትርካሱ ንርክብ ድሉ ከም ዝኾነ ወይ ከዓ ንኽቕበል ድሉ ምዃኑ ይገልጸሉ ማለት እዩ ኮይኑ ግን ናይ ራሕሲ ሕጽረት እንተሪኢኹምሉ ኣብቲ ናይ ወዲ ብልዕቲ ቅብኣት ብምልካይ እቲ ዝግበር ጾታዊ ርክብ ኣጋባይን እታ ጓልንስተይቲ ምንም ዓይነት ናይ ሕማም ምልክት ንኸይረአያን ናይ ባዕሉ ዝኾነ ኣስተዋጽኦ ኣለዎ እዩ ከምኡውን ኣብ እዋን ርክብ ፖዚሽን ንምቕያር ኣብ ትገብርሉ ግዜ ካብ ዓራት ምጉራድ ኣድላይ ኣይኮነን እዚ ማለት ኣብ ዓራት ንሃለኹም ቀስ ኣቢልኩም ወፂኹም ፖዚሽንኩም ክትቀይሩ ትኽእሉ ኢኹም እቲ ናይ መወዳእታ ፓርትና እንታይ እዩ ዕግበት እዩ ጾታዊ ርክብ ናይ ሓባራዊ ወይ ከዓ ናይ ሓባር ዕግበትን ናይ ሓባር ተሓጓስን ስለ ዝኾነ ንሓባራዊ ዕግበት ናይ ሓባራዊ ጻዕሪ ስለ ዝደሊ ናይ ክልቲኹም ጻዕሪ ኣብ እዋን ርክብ ኣድላይ እዩ ማለት እዩ ስለዚ ደቂ ኣንስትዮ እውን ደቂ ተባዕትዮ እውን ኣብ እዋን ርክብ ሓባራዊ ጻዕሪ ክትገብረለኩም ንሓባራዊ ጥቕሚ ማለት እዩ ነዚ ናይ ልምዓንቲ መደበይ ነዚ ይመስል ነይሩ ካብ ናይ ልምዓንቲ መደበይ ዝኾነ ነገር ከም ዝሓስኩም ተስፋ ይገብር ሓሳብ ርእይቶኹም ብኮሜንት ሴክሽን ግለጹለይ ሰላምን ጥዕናን ንኹላትና ይቕኒየለይ